በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ናይ እግዚአብሔር ቤተሰብ ከመይ ውዒላትኩም? አሜን። እግዚአብሔር አምላኽና ዝተባረኸን ተመስገነን ይኹን። ጎይታይ በይዛኻ ንባርያኻ ኣይትሕለፈኒ። ኦሪት ዘፍጥረት ምዕራፍ 18 ቁፅሪ 3 ነዚ ቃል እዚ ተዛረቡ ኣቦና አብርሃም እዩ። አብርሃም ጋሻ ናብ ገፁ እንተይመፅእ ኣይበልዕን ነይሩ። ተቐባሊ ጋሻ ነበረ እሞ ሓደ መዓልቲ ኣብ ኣፍ ደገ ድንኳኑ እንዳሃለወ እግዚአብሔር ንአብርሃም ተገለፀሉ ብሰለስተ ሰብ ኣምሳል። አብርሃም ድማ ንእግሩ ክምባይ ይምፃእ ብልዑ ዕርፍ በሉ በሎም። ንሳራ ኣትዩ ሰለስተ መስፈር ሕርጭ ረዊስኪ እጫት ኣሰንክት በላ ሕሩድ እውን ኣዳለወ። አብርሃም ንእግዚአብሔር ኣተኣናገዶ። እግዚአብሔር ድማ ንአብርሃም ሰበይትኻ ሳራ ቤላ በሎ ውሽጢ ድንኳን ኣላ። ንዓመታ ወዲ ክትወልድ እያ በሎ እግዚአብሔር። ሳራ ሰሓቀት። ሳራ ንምንታይ ትስሕቅ? ስለዚ ይስሐቅ ክትብሉ ይበላ። ካብዚ ሰለስተ ነገር መምሃር ይከኣል። ሓደ ምስጢረ ስላሴ ኣብዚ ናይ ስላሴ ሓድነትን ሰለስትነትን ተዘርዚሩ ብኦሪት ግዜ ብዘበን ብሉይ ኪዳን ናይ እግዚአብሔር ሓድነትን ሰለስትነትን ብግልፂ ኣይንገርን ነይሩ። ንመጀመርያ ግዜ ናይ እግዚአብሔር ሓድነት ሰለስትነትን ተገለፀ ወንጌለ ማቴዎስ ምዕራፍ 3 ካብ ቁፅሪ 16 እስካብ 17 ጎይታና ኢየሱስ ክርስቶስ ክጥመቕ ከሎ እግዚአብሔር ኣብ ሰማይ ኮይኑ ተዛረበ፣ ወልዲ ድማ ይጥመቕ ኣሎ፣ መንፈስ ቅዱስ በርጊት ኣምሳል ወረደ። ከምኡ ድማ ወንጌለ ማቴዎስ ምዕራፍ 28 ቁፅሪ 19 ብሽም ኣብ ወልዲ መንፈስ ቅዱስ ኣጥምቑ ወይሉ ጎይታና ኢየሱስ ክርስቶስ ንሐዋርያት ይነግሮም ብግልፂ። ኣብዚ ግን እግዚአብሔር ንአብርሃም ኣተኣናገዶ። እግዚአብሔር ንአብርሃም ተገለፀሉ ሓደነት። ሰለስተ ሰባት ረኣየ ሰለስተነት። ንዑ ብልዑ ዕርፍ በሉ እግሮም ተሓፅኦ ሰለስተነት ኣብዚ የርእየና ኣሎ። እግዚአብሔር ንሳራ ንምንታይ ትስሕቅ በላ? ከምዚ ዝበለ ሓድነትን ሰለስትነትን ተኻልኣይ ንምሃሮ ምቕባል ጋሻ እዩ። ምቕባል ጋሻ ዋጋ ኣለዎ። አብርሃም ሳላ ተቐባሊ ጋሻ ዝኾነ ንእግዚአብሔር ኣተኣናጊዱ። ንእግዚአብሔር ስለተኣናገደ ድማ ፀጋን በረከትን ረድኤትን ኣብ ገፁ ሓደረ እሞ ወዲ ድማ ክትወልድ ኢኻ ተባሃለ። ተሳልሰይቲ ንምሃራ ተስፋ ዘይምቑራፅ እዩ። አብርሃምን ሳራን ሽማግለታት እዮም፣ ውሉድ ኣይነበሮምን። ሓንቲ መዓልቲ ግን ጋሻ ካብ ምቕባል ንድሓር ኢሎም ኣይፈልጡን። ፅቡቕ ስራሕ ካብ ምስራሕ ንድሓር ይብሉ ነይሮም። ስለዚ ከም አብርሃምን ከም ሳራን ተስፋ ክንቆርፅ የብልናን እሞ ንስሓ ንእቶ ናይ ጎይታና ኢየሱስ ክርስቶስ ስጋ እንደምንቀበል እሞ ብእግዚአብሔር ኣሚንና ጋሻ ተቐቢልና ተስፋ እንተይቆረፅና ናይ ዘለኣለም ሂወት ንክንረክብ ናይ እግዚአብሔር ቅዱስ ፈቃድ ይኩነና። ወስብሐት ለእግዚአብሔር።